ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ 26 ግንቦት ዝተዳለወ ዕለታዊ ዜና ስፖርት እንሆ። ኣብ ጂሮ ዲ ኢጣልያ ዝሳተፍ ዘሎ ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ደረጅኡ ዓቂቡ ይቕጽል ኣሎ። ትማሊ ተቐዳደምቲ ካብ ሞልቬኖ ናብ ካሳኖ ዴ ኣዳ ዝተዘርግሐ ጎላጉል ዝዓብለሎ ናይ 196 ኪሎ ሜተር ውድድር እዮም ኣካይዶም። ዳርጋ ኩሎም ተቐዳደምቲ ድማ ብሓባር እዮም ናብ ቅጽበታዊ ውድድር በጺሖም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ሮጀር ክሉጅ ካብ ክለብ ኢያም ሳይክሊንግ ውድድሩ ብ4 ሰዓት 31 ደቂቕን 29 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብቲ ሓያል ቅጽበታዊ ውድድር ድማ ካልኣይ ጂያኮሞ ኒዛሎ ናይ ክለብ ትረክ ፋክተር ሬሲንግ፣ ሳልሳይ ድማ ሚኪያስ ኣርንድት ናይ ክለብ ጂያንት ኮይኖም። ኣብዚ መድረኽ እዚ መርሃዊ ቅዱስ ካብ ዕዉት ናይዚ መዓልቲ ዝኾነ ግዜ ከይከሰረ መበል 56 ደረጃ ሒዙ ውድድሩ ዛዚሙ። ኣብ ሓፈሻዊ ናይ ግዜ ውድድራት መራሒ ዘሎ ስቲቨን ክሪጁስኪ ናይ ክለብ ሎቶ ጃምቦ እዩ። ስቲቨን ብ68 ሰዓት 11 ደቂቕን 39 ካልኢትን እዩ መራሒ ኮይኑ ዝቕጽል ዘሎ። መርሃዊ ካብዚ ተቐዳዳማይ እዚ 1 ሰዓት 28 ደቂቕን 01 ካልኢትን ድሒሩ ኣብ መበል 44 ተርታ ተሰሪዑ ይቕጽል ኣሎ። መርሃዊ ጎሊሑ ኣብ ዝረኣየሉ ዘሎ ናይ ትሕቲ 25 ዓመት ተቐዳደምቲ ደረጃ ድማ ካብቲ መራሒ ዘሎ ላክሰምበርጋዊ ቦብ ጃንግልስ ብ1 ሰዓት 20 ደቂቕን 04 ካልኢትን ድሒሩ ኣብ ሻብዓይ ተርታ ተሰሪዑ ውድድሩ ይቕጽል ኣሎ። ሓደ ካብቶም ሰለስተ ሓያላት ናይ ግራንድ ቱር ውድድራት ዓለምና ዝኾነ ጂሮ ዲ ኢጣልያ ዝመጽእ ሰንበት 29 ግንቦት ክዛዘም እዩ።